جن أودات إذا حتوزي بعلنا خنحتهم بتفضلهم يفرحهم هيوات بناي تفضل حكي نولد نموت أمونغو إزي زلو مرج أنا كمي أبيوتنا عبس الوا خمس فطرينا نعزب إزي أفتستوها بنا عمري نوصنهم نجارات أبيوت حقوسات كنكون تعنا زلوا عوتات ويد ما مكراز وزحو سلام زي بلو زي حقوسات كوينا خنبرو نخيل بتا أبيوت إنه وصدو مرج أمالت إذا حكيو إتنو هيوت حتى يريخون نويح أبتستوها بنا عدمة حقوسات كوينا مستوم نفاتوهم تعويات زخون السبات كنبر كنمرز نخيلنا نافقرا وركب مسن متصدما اتانا حدار مسانا نقول لجيزي خطنبر عدا دقها كتكون تمرز أقوال اتتاريفو زور لهيوتكا انت عينت هيوتي حليفكا كابزا عالم تخيد بالطعم زوسنا الكامرجاي إذا مرجازي نقشتين تغينكا كم قليل جيركا خطريق تخيلها يخون انبر إذا مرجازا أبهيوت اتزعابيه تاتأنكي كازوسن مرجاي نز مرجاز غتكبر كحجزا كازخل نتبتات كنرينا اتات مرز أقوال نحدار تخونك أقوال إذا حجز نجركا بفتم كابها أي تتصبين زبل ملقت زحزي نز نجرات زي تحلو قوال نعاها سلام زلوا طعي هيوات كم زي تبكا رجت أنيا خوينا نجرك الله نحدار تمرز أقوال اتقندنا تاخت مرز أزلك نجر سلا سميت بفقرة سلازة عوركا صبغت سلازة غانت ويد ما جنزب سلازة اللوا فتم كخون يبولون زيهم نجارات زيهم سلام زلوا هيوات حقو الزخانة حدار كوبو هاي كولونيا هيفن يمسخم زلوا كمي علهم دحاندهم أب الشانل مكعب دحان متأخو من دابلكو أب الشانل حدش انتلهم سابسكرايب كتقبرو نتباب بجيزي يصفنو لكم فيديوهات بقليلو نمركاب دما نتانا يكاج الملكت أو غوائخم سناي مكتتال قداماي نحدار تخون قوال كابها بفتم زي تتبيه نجار بيرفكت خدكون على كازبلي مبزحتنا دك عن استيمتشم اتنسحت حقي بيرفكت أفكاري ويدما بيرفكت بعال بيتي نانتبه بالطعم ملكوع كل نجار زلو يزمت أب أمرنا إذا نجار زي حق خمزي كونه زي تردأت قوال نحدار ويدما بعال تبيتاي تخونه كانيا إذا فانتازي أب حدا بوينت مثبت احنا يردأنا مو شعو فقرا وركب حدار وصاء ورد كم زلو تشالنج خم زلو نسخة بيرفكت خمزي كونكا جيجا تقبر كم تخيل ناي كلتيهم يقرب مبهال عدلات كم زلو نردأ مو حدار كن مسرت تتصواويرنا خنكيد كم زلنا أب مودأتا يردأنا سلازي أب كم عينت فلتات زي متت انتغوينا الرأي أخت الرم كتدالو قلت ألا تزي كونجن دلوت أيكونتن سلازي نحدر تخون قال كتفكرك تتسعر جيجاتات مزفتزم يغريتا مستحتا أب مزر رابطة أمن قال انت خوينا نحدر تخون تمرز قاله بعالت بيت كاون كتقبرا تخيلها قال أي نحدر تخون قال بفتزم كابها زي تتصبي نجر انتلو زي هابتك كانجري نقاب النت نعاهو مودات اتزعابي كنهبكم ندلي كبري مش بنصارو زي تخبرك قال تمليسا كتخبرات تصبي قال تخينا كابزوم مرزامات زبالو عينت سبات حنتي امالتي اذا خطامنو خطقلالك حدا غيزي نغرات كم سيريس كنريو مالنا مغنياتو هيوت حصار وينواح كتكوننا تخيليا ابز خمس كونتات كن اتوم نمرصوم مرጫታት نحاغوسنا نطعنانا وسنتيو سلازفقركا طراي ወይ ገለ ነገራት ስለዝፈተኻዮ ጥራይ ኣብ ህይወትካ ክትእትዋ ትኽእል ኢኻ ይኹን እምበር እቲ ትነብሮ ህይወት ትኽክል ከም ዘይኮነ ይስምዓካ እንተሎ ዝመረጽካዮ ምርጫ እንዳወቐሰካ እንተኾይኑ ኮፍ ኢልካ ምሕሳብ የድልየካ እዩ ፍቕሪ እንዳሃብካዮ ፍቕሪ ዘይምልሰልካ እንተኾይኑ እንዳኽበርካያ ክብሪ ዘይትህብ እንተኾይና ሕጂ እውን ደጊምካ ክትሓስበሉ ይግባእካ እዩ ሓንቲ ጓል ናይ ብሓቂ እንተፍቂራትካ ኣባኻ ትኽክል ስምዒት እንተለዋ نعاقة تبلت كي تحسبني حقي قال انت زي خبركايا اي تخبركانيا جن انت خبركايا زي تخبرك انت خوينا كتستوعلي زقباكا حانتو قال بعلت بيت كان غتكون فقرخم بالانس كخون اللو بالانس زي بلو ركب انت خوينو تامساخا زلا قال تخكلنيا مرجع ايكونتن مالتي ساساي نحدر تخون قال بفصم كابخا زي تدليو نجر انتلو ماتيريال زخونو نجراتيوم
ገንዘብ ክኸውን ይኽእል መኪና ገዛ ዝኣመሰሉ ህያባት ከምዚኦም ዝኣመሰሉ ነገራት ብፍጹም ካባኻ ይትጽበይና እዚ መብዛሕትኩም ዘይክትሰማምዑ ትኽእል ኢኹም ምክንያቱ እቲ ኩሉ ግዜ ብተደጋጋሚ ንሰምዖ ሓንቲ ጓል ገንዘብ እያ ትፈቱ ዝበሃል ዘረባ እዩ እዚ ሓቂ ኣይኮነን ሓደ ሓቂ ኣሎ ናይ ኩላትና ኣቦታት መብዛሕትኦም ዝወፀሎም ሃብታማት ኣይኮኑን ግን ክብሪ ዘለዎ ፍቕሪ ዘለዎ መንነት ዘለዎ ህይወት የመሕሊፎም መብዛሕትኦም ኣቦታትና እንተሪኢና ኩሎም ሃብታማት ኣይኮኑን ምሽ እዚ ብፍላይ ኣብ ባህልና ፀቂጥ ተዛረቦ ዘሎ ዘረባ እዩ ስለዚ ሕሰብዎ መብዛሕትአን ኣዴታትና ገንዘብ ገዛ ደሊና ኣይኮናን ሓዳር ዝገብራ ማለት እየ ሓንቲ ጓል ልዕሊ ኩሉ ፍቕሪ እያ ትደሊ ከምኡውን ውሕስነት እዚ ግዴታ ሃብታም ክትከውን ኣለካ ማለት ኣይኮነን ገዛ ርእስኻ ትኽእል እንተኾይንካ እዚ ንሓንቲ ጓል እኹል እዩ እዚ ክብል ከለኹ ገንዘብ ጠራይ ዝደልያ ኣዋልድ የልዋን ማለት ኣይኮንኩን ኣለዋ ግን ኩለና ዋልድ ኮሚኤን ክንብል ኣይንኽእልን ኢና ስለዚ እታ ብሓቂ ዘፍቀረትካ ንሓዳር ትኸውን ጓል ማቴርያል ገዛ ገንዘብ መኪና ከም ኣገዳሲ ነገር ኣብ ህይወታ ኣይትሪኦን እያ እዚኦም ዝጠፍኡ ዝሓልፉ ግዜ ዝቕይሮም ምዃኖም ኣጸቢቓ ትፈልጥ እያ ንሓንቲ ንሓዳር ትኾነን ኢልካ ትመርፃ ጓል በዚኦም ማቴርያላት እዚኦም ኣትራክት ጌርካ ዘምፀኻያ እንተኾይንካ ሓደ መዓልቲ ዘድልያ ነገር ምስ ረኸበት ወይ ድማ እቲ ዘለካ ነገር ምስ ዘይህሉ ምሳኻ የላም እዚ ክትኣምነሉ ኣለካ ኣብ ክልቲኦም ዘሎ ርክብ ፍቕራዊ ዘይኮነ ጥቕሚ እዩ እታ ናይ ብሓቂ ዘፍቀረትካ ጓል እዚ ነገር እዚ ይሃልኻ ኣይሃልኻ ዘገድስ ኣይኮነን እንተሃሊካ ዝፅላእ ኣይኮነን ግን ንዕኡ ከም መስሓብ ከይትጥቀመሉ ወይ ድማ ንሳ ኣብቲ ናትካ ንብረት ብጣዕሚ ትግደስ እንተኾይና ንስኻ ክተስተውዕል እዩ ዘለካ ራብዓይ ንሓዳር ትኸውን ጓል ብፍጹም ካባኻ ዘይትደልዮ ነገር ኩሉ ግዜ ምቾት እዩ እዞም ዝጠቐስናዮም ሰለስተ ነገራት ማለት እዩ እዚኦም ብምልኦም እንተሂብካያ ኣብ ምቾት ኣትያላ ማለት እዩ ምናልባት ላይፍ ዝበሃል ነገር ክተስተማቑሮ ይትኽእልንያ ምክንያቱ ኩሉ ነገር ተቐሪብላ ስለ ዘሎ ስለዚ ሓደ ግዜ ንባዕሉ እቲ ናይ ብሓቂ ህይወት ውፃእ ውረድ ዘለዎ ህይወት ናይ ባዕሉ መቐረት ኣለዎ ተሓዝን ተሐጎስ ትስእን ትረክብ ብዙሕ ሰንስ ይበና ምሽ ኩሉ ነገር ስለ ዝሃብካያ ገንዘብ ከም ድላያ ስለ ዝረኸበት በዚ ነገር ዝዓጊባ ኩሉ ግዜ ብሰላም ክትነብር ብዘይ ምግርጫው ክትነብር ትኽእል እያ ክትሪኦን ከለኻ ጽቡቕ ይዝመስል ክውዳእ ከሎ ከብቅዕ ከሎ ግን ዕድል ኣይህበካን እዩ ኩሉ ነገር ብፍጥነት ኢኻ ትስእኖ ምክንያቱ ፌክ ናብራ እዩ ብምቾት ስለ ዝተተሓዘት ውሽጣ ኣይትፈልጦን ኢኻ እንታይ ተሓስበልካ እውን ኣይትፈልጥን ኢኻ ስለዚ ኣብዚ ነገር ዝውን ክትሓስበሉ ኣለካ ሓምሻይ ንሓዳር ትኸውን ጓል ብፍጹም ካባኻ ዘይትጽበዮ ነገር ናይ ቃል ኪዳን ቀለቤት ወይ ናይ ሓዳር ሕቶ ብሃንቀውታ ኣይትጽበይን እያ ብዙሕ ግዜ እንተሪኢኹም ሓንቲ ጓል ሓደ ወዲ ሃንደበት ንሓዳር ክሓታን ከሎ ትስንብድ ወይ ትነብዕ ንርእምሽ ስለምንታይ መሲልኩም ከምኡ ትኸውን ኤክስፔክት ስለ ዘይትገብሮ እያ ንሳ ኣብዚ እንታይ ዓይነት ኳሊቲ ከም ዘለዋ እዩ ዘርኢ ኣብ ገዛእ ርእሳ እያ ፎከስ ትገብር ነዚ ብሃንቀውታ ትጽበዮ ዝነበረት ነገር ኣይኮነን ወይ ድማ ብዛዕባ ዘጨንቓ ነገር ኣይኮነን እሳ ኣብቲ ናታ ህይወት ዘዕብያ ናይ ገዛእ ርእሳ ሸቶ ኣለዋ ስለዚ ኣብዚ ርእሰ ምትእማን ክትዕዘብ ትኽእል ንስኻ እውን ነዚ ቀለቤት ሒዝካ ሰርፕራይዝ ክትገብራ ዘገደደካ ዝኾነ ኳሊቲ ዝረኣኻዮ ነገር ስለ ዘሎ እዩ እታ ብጣዕሚ ኣብ ከምዚ ነገራት ትግደስ ክትምርዓዋ 10 ግዜ ተሓትት ድማ ኣወዳት ካብኣ ክርሕቁ ክትርኢ ኢኻ ምክንያቱ ከም ንፈልጦ ኣወዳት በዚ ሕቶ እዚ ብጣዕሚ እዮም ዝፈርሑ ንሶም ዝርእዎ ኳሊቲ ናይ ህይወታ ኮንፊደንስ እዩ ክብረታ ከመይ ትሕሉ ብጣዕሚ ዝስሕቦም ነገር እዩ ኣብ ዕላማኣ ሕልማ ንምብፃሕ ቢዚ ስለ ትኸውን ኩሉ ግዜ ክርእዋ ክረኽብዋ ይህንጠዩ እዮም ፍቕሪ ሒዝኒ ኢላ 24 ሰዓት ካብ ጎኖም ምፍላይ ተኣቢ ጓል ኣይትስሕቦምን እያ ስለዚ እታ ኳሊቲ ጓል ኮንፊደንስ ዘለዋ ጓል በቲ ናታ ባህርያት ተሳሒብካ ከም ተሓትት ትፈልጥ እያ ግን ቀልጢፉ ክኸውን ትፅቢት ኣይትገብርን ግዜ ትህብ እያ ነዚኡ ተሃዊኽካ ምስ ተሓታ ሰርፕራይዝ ትኸውን ስለዚ እታ ናይ ብሓቂ ንሓዳር ትኸውን ጓል ብዛዕባ ዝነገር እዚ ኣይተጨንቐካን እያ ብምህዋኽ ዝመፅእ ድማ መወዳእትኡ ፍሉጥ እዩ ገሊአን እውን ቅድሚ ቃል ኪዳን ምግባረን ሱቕ ኢለን ይወልዳ እሞ ማለት በቲ ናይ ክልቲኦም ስምምዕ ማለት እዩ ሽዑኡ ክልተ ገለ ምስ በፅሑ እንተዘይተመርዒኻኒ ወይ ከገድድኦም ምፍታን እዚ እቲ ወዲ ዋላ እንዳፍቀራ እንዳፈተዋ ከሎ ብምጭቕጫቕ
سمعيتو ክትቀይሮ ትኽእል እያ ግን ኣወዳት እዚ ሕቶዚ ባዕልና ክንሓቶም ብተፈጥሮም የፍርሖም ወይ ጭንቀት ይፈጥረሎም ስለዚ እንተ ኽኢልክን ብኽብሪ ባዕሉ ክሳብ ዝሓተክን ክብረት ከሓልዊ ቅድሚ መርዓ ዝግበር ነገር ኩሉ ኣይተፍቅዲ ነዚ ተዚ ኣፍቂድኪ ነዚ ንምርካብ ግድን ይከሓትት ተዘይኮነ ግን ሓንሳብ ነቲ ሕጊ ተሰይርክዮ ኣብ ናትኪ ነገር ኣቓልቦ ግበር እምበር ሕልምኺ ራእይታትኪ ኣብ መዕለቢ ኣብፅሕዮ ኳሊቲ ኣርእዮም ኮንፊደንስ ግበሪ ከምዚ እንተጌርኪ ቅድሚ መርዓ ውለድ ኣይትውለድ ብዘየገድስ ብቐሊሉ ዝሓተኪ ሓደ ዘይኮነ ብዙሓት ክመፁ እዮም